እሌኒ እቲ ተርቢኖስ ኣብቲ ግዜቲ ተርቢኖስ ስሙ ኣዝዩ ግኑን ዝኾነ ሸቃጣይ ነበረ። ህይወቱ ምሉእ ዝኸውን ግን በቲ ኣብ ሸቐጥ ዝረኽቦ መኽሰብን ብዝረኽቦ ኣዋርቕን ዘይኮነስ ኣብ ገዝኡ ክምለስ እንከሎ ኣብ ገዝኡ ብእትጸንሖ ኣፍቃሪቱ ሰበይቱን እሌኒ እዩ። ፍቕሮም ኣዝዩ ከም ጽሩይ ምንጪ ዝጸረየ ሓዳሮም ንብዙሓት ሰባት ዘቐንዕ ናብርኦም ብስኒትን ፍቕርን ዝማሞቐ ፍሉይን ጽቡቕን ነበረ። ተርቢኖስ ነቲ ማዕበላት እናቋረጸ ካብ ሓደ ወደብ ናብቲ ሓደ ወደብ ሓደ ግዜ ነዋርሕ ሓደ ግዜ ድማ ንዓመታት ፈቆዶ ባሕሪ ኣብ ማይ ከርተት ይብል ነበረ። እሌኒ ግና እዚ ኩሉ ክኸውን እንከሎ ናታ ኣድማስ ካብ ኣፍ ደገ ገዝኣ ዝርሕቕን ዝዘለለን ኣይነበረን። እምነታ ፍቕራን ሃንቀውታኣን ናይ ሰብኣያ ናይ ተርቢኖስ ፍቕርን ሃንቀውታን ጥራይ እዩ ነበረ። በዓል ቤታ ካብቲ ዝኸዶ ርሑቕ መገሻ ብሰላም ክሳብ ዝምለስ ኣብ ልባ ጀካ ናፍቖትን ጸሎትን ካልእ ዝመላለስ ዋላ ሓደ ሓሳብ ኣይነበረን። ዳስ ኣብ ልቢ ሰባት ነብር ክፍዓትን ቀኝነትን ናይዞም ሰብ ሓዳርን ናይዞም ሰብ ፍቕርን ገዛ ክትኩሕኩሕ ተዳልያ ኣላ። ድሕሪ ነዊሕ ናይ ጉዕዞን ናይ ከርተትን ዘመናት ናይ ተርቢኖስ መርከብ ናብ ዓዳ ክትምለስ ክትቃረብ እንከላ ኣብ መንጎቶም ሸቃጦ ናይ ሓጎስን ናይ ፌስታን ስምዒት ነገሰ። ናብ ሓዳሮም ናብ ስድራ ቤቶምን ናብ ደቆም ከምኡውን ናብ ሰበይቶም ዝምለስሉ ብምዃኑ ኣዝዮም ተሓጐሱ። ካብ ማዕበልን ካብ ቀርሰንትን ንስከላ ምሊጦም ትዝረኽብዎን ቁሩብ ቁራቦ ሓንጊጦም ናብ ቤቶም ይምለሱ ብምህላዎም መይ ከዘ ይሕጐሱ። ኣብዚ ናይ ሓጐስ ሰዓት እምበኣር እታ ናይ ተንኰል ክፍዓት ዝኾነት ሕማቕ ሓሳብ ኣብ መንጎ ተበገሰት። ተርቢኖስ ዓርከይሉ ዝጽውዖን ዝሓስቦን ቅዳስ ውሽጡ ብቕንዓትን ብኽፍዓትን ዝተመለሰ ከም ዝኽብል ሓተቶ ተርቢኖስ ዓርከይ ኩላትና ከም ፍቓድ እግዚኣብሔር ብሰላም ተመሊስና ኣለና። ቅዳስ ሕና ዝኹሉ ኸርተት ክንብል እንከለናን ክንድክም እንከለናን ተናንስትናኸ ብእምነት ይጽበያና ድኾና ክብል ነዚ ሰብ እዙ ሕማቕ ሓሳብ ከም ዝሓስብ ገበሮ። ትሕቶ እዚ ንኩሎም እቶም ሕምዕምሽኡ ዝነበሩ ሸቃጦ ልቦም ጭውራፍ ዝሃረመ እዩ ነይሩ። ኩሎም በዚ ክሻቐሉ እንከለውን ስኽፍ ክብሎም እንከሎ ተርቢኖስ ግና ብኹርዓት ሽኽ እንዳበለ ብልቡ ምትእማን ሰበይቱ እንዳዘከረ ለሓንቲ ዘሻቕል የብለይን ክብል መለሰ። ንእንቋዕ ብሰላም ደኣ ተመለስኩም እምበር ንሰበይተይ ንእሌኒ በዚ ፈጺማ ይጠርጥራኒ እሳ እዝያ ንጽሕቲ እያ ክብል መለሰ። ሽዑ እምበኣር እቲ ናይ ተንኰል ሰኪዔት ዝተወጠረ ዓርኩ ብባጫ ብዝመስል ሰሓቕ ናትካ ሰበይቲ ካብ መን ትበልጽ ክብል ተዛረበ። ኣብ ሰማይ ዝወረኸደት መልኣኽ እያ። ኣነ ሕጂ ካብዚ መርከብ ወሪደ ናብ ገዛኻ ተዝኸይድ እንተትፈትዋ ተትፈትወኒ ኣብ ፍቕረይ ተትወድቕሲ እንታይ መሃብካኒ ክብል ተወከሶ። ተንቃላቱ ኣዝየን ክፉኣት እየን ዝነበራ። ናይ ተርቢኖስ ኩርዓት ዘቆናጸቡ ፍቕሩን እምነቱን ዘጠራጠሩ ሰራማት ቃላት። ኣብቲ ግዜቲ ተርቢኖስ ኣብ ክንዲ ብምስትውዓል ብስምዒት ተመርሐ። ኣብ እምነቱን ፍቕሩን ኣብ ሓዳሩን ኣብ ክብሩን ጣላዕ ተጻወተ። ነዚ ተደኣ ጌርካ በለ ተርቢኖስ ብድፍረት ነዚ ተደኣ ጌርካ ወይ እውን ተድሚዕኸለይ ዝኹሉ ዓመታት ከርተት ዝበልኩሉ ዝኹሉ ዓመታት ካብ ዓዲ ናብ ዓዲ ዝሸቂጠ ዝረኸብኮ ወርቅን ሃብትን ንብረትን ኩሉ ውሰድ። ንስኻ ተዘይክኢልካ ድማ ነትናትካ ብምሉኡ ኣነ ክወስዶ እየ ክብል ኣዝዩ ከቢድ ኣብ ዝኾነ ቁማር ኣተወ። ዝኽትዕ ብኸምዚ ቀጸለ። ናይቲ ተንኰለኛ ሸቃጣይ ልቢን ዓይንን ብኽፍዓትን ብተንኰልን ደሚቓ። እቲ መርከብ ናብቲ ኸተማ ቀድሚ ምእታዉ እቲ ሸቃጣይ ብንእሽተይ ጃልባ ገይሩ ናብቲ ኸተማ በይኑ ሞሊቑ ተጓዕዘ። ቤት ተርቢኖስ ደልዩ ድማ ኣፍ ደጊኡ ካሕኩሐ። ላምኡውን ንጹር እዩ። ንናይ እሌኒ ንጽሕና ኸራኽስ ናይ ዓርኩ እምነት ከቆናጽብን ከትሕትን ህይወቱን ከበላሹ ንብረቱን ሃብቱን ክወርስ ኩሉ መለክዒታቱ ትሕቲ ዜሮ ከውርዶ ንናይ ተርቢኖስ ህይወት ከም መሳቕሎን ነበረ። ሓንቲ ኣገልጋሊት ከፈተቶ። ናይ እሌኒ ሰራሕተኛ ነይራ። እሌኒ ትህልዶ ትኸውን ከዘራርባ ይደል ኣለኹ በላ ብትሕትና። ኣገልጋሊት ንእሌኒ ምስ ሓበረታ ናይ እሌኒ መልስ ንጹር እዩ ዝነበረ። ኣነስ ካብ መዓሴ ሰብኣይ ኣብ ዘይብሉ ጋሻ ዘዛረብ ዝኾነ ወድኻ ክዘራርብ ርኢኽን ትፈልጥ ዲኺ ክትብል መለሰት እሌኒ። እቲ መልሲ ነቲ ሸቃጣይ ካልእ ጽፊዒት ነይሩ። ብናይ እሌኒ ዲሲፕሊን ተሳዕረ። እቲ ሰብኣይ ግን ብቐሊሉ ተስፋ ክቖርጽ ኣይከኣለን። ጣን እቲ ሓደ መንገዲ ተዘይሰሊጥዎ ካልእ ሜላ ከም ዝጥቀም
ፍሉጥ ስለ ዝኾነ እቲ ሰብኣይ እውን ሰይጣናዊ ሓሳባዊ እምርኡ ስለ ዝነበረ ናብታ ኣገልጋሊት ተመሊሱ ተንኮል ብዝተመልአ ልቦና ኣህባብላ ጀመረ። ኣነ ነዛ ዋና ገዛኺ ብሕማቕ ኣይሓሰብክዋን። ቅዳስ ምስ ሓደ ዓርከይ ብሓደ ጉዳይ ተኻቲዕና ኣለና። ንሳን በዓል ቤታን ዝፈልጥዎ ዝኾነት ንእሽተለይ ምልክት ወይ እውን ንሳን በዓል ቤታን ዝረዳድኡላ ወይ በይኖም ዝፈልጥዎ ትብልዮ ዝኾነት ፍንጭን ምልክትን ክትህበኒ ተተኽእሊ ኣዝዩ ደስ ምበለኒ በላ። ነዚ ተደኣ ጌርክለይ ድማ ካብዚ ኩሉ ኣዋርቕ ክህበኪ ክብል ቃል ኣተወ። ናይቲ ወርቂ ነጸብራቕ ነታ ኣገልጋሊት ንዓይና ደይኮነስ ንልባ የዕወሮ። ኣዝያ ሓረፈት፣ ኣዝያ ባሃገት። ናይ እምነት ቃላ ናይ ዋና ገዛኣ ፍቕርን ርህራህን ንኹሉ ረሲዓቶ ሰሲዓ ድማ ተሰዓረት። ሓደ ነገር ኣሎ በለቶ ድምፃ ኣትሕት ኣቢላ ክልቲኦም ጥራይ ዝፈልጥዎ ምልክት ናይ ፍቕሮም ዝኾነ ናይ ክሳዶም ኣምባር ወይ ናይ ክሳዳ ኣምባር በለቶ። ዋላ ሓደ ሰብ ኣይፈልጦን እዩ። ኣነ ንኡ ከም ጸልከያ ክትብል ተሰማምዐት። ቅዳስቲ ተንኮሎም በዚያ የብቅዐን። እታ ኣገልጋሊት ካልእ ወጥን ኣውፀት። ንስኻ መጀመርያ ኣብዚ ከተማ እንዳዞርካ እቶም ብመርከብ ዝገሹ ገያሾ ኩሎም ተመሊሶም ኣለዉ ይመፁ ኣለዉ እሞ ንቀባብላ ንዳሎ ኩሎም ስድራ ቤቶም ኩሎም ንኽፈልጡ ንኩሉ ከዓ ንገሩ እንዳበልካ ኣውጅ በለቶ። ናይ ኩሎም ሸቃጦ ስድራ ቤታት ክዳለዉ እንከለዉ እመቤተይ እልንውን ንኦ ኢላ ክትዳሎ ስለ ዝኾነት ኣነ ሽዑ ነብስኻ ክትሕፀብን ኣብቲ ግዜቲ ነቲ ክሳድ ናይ ክሳዳ ኣምባር ክተውፆን ነጊረ ክሰርቃየ እሞ ኣምፂእ ከህበካየ በለቶ ክትብል ዝርዝር ናይ ጥፍዓት ውጥን ኣውፅአት። ሸቃጣይ እውን ከምዚ ተባህሎ ገበረ። ወረቶም ሸቃጦ ከም ዝመፁ ዝተነስሕ ድማ እታ ከተማ ብምልእታ በፂሕዋ ነበረ። እታ ኣገልጋሊት ናይ እሌኒ እውን ብሓጎስን ብፍሽኽታን ናብ እሌኒ ገጻ ገስገሰት። እምበይተይ ጎይታና ክመፁ እዮም፣ እዚ ከተማ ኩሉ ገያሾ ዝምልሱ ከም ዘለዉ ይዝውር ዘሎ፣ ንዒ ተዳለዊ ነብስኺ እውን ተሓፀቢ ብምባል ነቲ ናይ ክፋዕ ውጥና ተግባራዊ ክትገብር ጀመረት። እታ ብናፍቆት ንሰብኣ ክትፅበ ዝኸረመት እሌኒ ሰብኣያ ናብ ከተማ ይኣቱ ከም ዘለዎ ምስ ሰምዐት ብሓጎስ ተመልአት። ነብሳ ክትሕፀብ ክትዓቱን ከላ ነቲ ንዓመታት ኣብ ክሳዳ ዘይተፈለየ ስተርቢኖስ ናይ ፍቕሪ ምልክቶም ዝኾነ ናይ ክሳዳ ኣምባር ኣውፅያ ነብሳ ክትሕፀብ ንውሽጢ ኣተወት። እታ ሕሞት እቲኣ እምበኣር እታ ኣገልጋሊት ከም ተመን ተለሳሊሳ ነቲ ናይ ክሳዳ ኣምባር ወሲዳ ነቲ ዓርኪ ተርቢኖስ ዝረከበቶ ኣብቲ ናይ ክፍዓት ተንኮልን ኣዝያ ዝተቆማጠዐት። ድሕርዚ ተቐላጢፋ እሌኒ ከይወድአትን ከላ ንሳ ነቲ ድሰርቐቶ ናይ ክሳድ ኣምባር ሒዛ ናብ ዓርኪ ተርቢኖስ ንኽተብፅሓሉ እንዳጎየት ናብኡ ገጻ ገስገሰት። ኣብኡ ተረኺባ እውን ነቲ ኣምባር ሃበቶ። ብመንፅርቲ ስምምዖምን እቲ ሸቃጣይ ነታ ሰራሕተኛ ኣዝዩ ብዙሕን ክቡርን ወርቂ ሂብዋ። እዚ እውን ኣዝዩ ከም ዝተዓወተን ኣብ ልዕሊ ተርቢኖስ ከቢድ ሓደጋ ከም ዘውረደን ትብዓትን ኩርዓትን እናተሰምዖ ናብ መርከቡ ተመልሰ። ተርቢኖስ እቲ ጉዳይቲ ከም ዘይሰልጦ ብምፍላጥ ነቲ ዓርኩን ብፃዩን ኣብኡ ኮይኑ ይፅበዮ ነበረ። ዝተራኸቡ እውን ንምንታይ በፂሕካ ሰሊቱካዶ ክብል ሓተቶ ድፍረትን ኩርዓትን ብዝተመልአ ካውና። እቲ ሸቃጣይ ብናይ ሕጫጨ ፍሽኽታ ካብ ኣፍ ልቡ ዘሎ ጅባ ሓደ ነገር ኣውፀ። ብርሃን ክትንክፎ እንከሎ ዘንፀባረቕ ነፍሲ ወከፍ ቅርጹን ድምቀቱን ተርቢኖስ ኣፀቢቑ ዝፈልጦን ንናይ እሌኒ ኣምባር ሰበይትኻ ረኺበያ ከም ዝበልኩኻ ፈትያትኒ ፈትየያ ብፍቕሪ ሓጊና ናባኻ ተመለስኩ ነዚ ምልክት ንኽኹነካ እውን ነዚ ኣምባር ተማሊኤልካ ክብል መሊሱ ሓጨጨሉ። ተርቢኖስ ኣብታ ሕሞትትያ ኩሉ ነገር ጸልመቶ። ናይታ መርከብ ድምፂ ናይ ኣርኽቱ ዋጭዋጭታ ኩሉ ነገር ሕውስውስ በሎ። ረኣዮ ነቲ ኣምባር ጥራይ ኣይኮነን ዝረኣዮ ነቲ ናይ ዓመታት እምነቱ ክፈርስ እንከሎ ዝደኸመሉን ዝለፍዓሉን ሓዳሩ ክዓኑ እንከሎ ፍቕሩን እምነቱን ክበኑ እንከሎ እዩ ዝረኣዮ። መሰረት ሓዳሩ ካብ መሰረቱ ክብርቆቕን ክዓኑ እንከሎ ድኻሙ ኩሉ ማይ ክዓምኹ እንከሎ እዩ። ንዓመታት ዝደኸመሉ ንዓመታት ዝሃነፆ እምነት ብሓንቲ ናይ ክሳድ ኣምባር
ኩሉ ከም ዘይነበረ ኾነ። ልቡ ብጠርጣርን ብሓዘንን ኣዝዩ ተፈተነ። ኣብ ገዛ እልኒ ድማ እቲ ጉዳይ ካልእ እዩ ዘሎ። ንምቕባል ክቡር ጋሻኣ ኣዝያ ላዕልን ታሕትን ትብል፣ ኣዝያ ገዛኣ ተፀባብቕ፣ ኣዝያ ቤታ ኩሉ ብኩሉ ነገራት ተድምቕ እያ ዘላ። ኣገልገልቲ ብሓጎስ የውነጆ ይብሉ። ብዙሕ ዓይነት ምግብታት ይስራሕ፣ ብዙሕ ዓይነት መስተታት እውን ይቐረብ። እሌኒ ኣዝያ ብናፍቖት ተንሰፍሲፋ ንሰብኣያ ኣብ ኣፍ ደገ ኮይና ብሃንቀውታ ትጽበ። የዒንታ መንገዲ እንዳቋመተት እዛና ንናይ ሰብኣያ ድምፂ ከይጽበያ ነዊሕ ገበራ። መወዳእታ እውን ተርቢኖስ መጸ። ግን እቲ ዝኸደ ተርቢኖስ ኣይኮነን ተመለሰ። ኣዝዩ ሓዘን ዝበዝሖ የዒንቱ ዝጭምተላ ኩነታቱ ኩሉ ኾታስ ባህ ዘይብል ካልእ ተርቢኖስ እዩ። እዚ ግን ናይ ዓመታት ድኻሙ ከምኡ ዝገበሮ ዘይኮነስ ናይ ሃንቲ ሕሞት ቅጽበት ክሕደት ልቡ ድሰበሮ ዓይነት ሰብ እዩ። እቲ ዕልልታኣ ካብ ኣፋ ከይወፀን ከሎ ኣብኣ እንከሎ ክሓመ። ንሰላምታ ድዘርግሐተን ኣእዳው ኣብ ኣየር ተንሳፊፈን ተረፋ። ሰብኣያ ንገዝኡ ድምለስ ደሎ ተዓዊቱ ደይኮነስ ናይ ወርደት ካባ ተጎናጺፉ እዩ ዝነበረ። እሌኒ ተሰናቢዳ ሰዓበቶ። ዝኾነ ነገር ኣይተረዳኣን። እንታይ ኮይንካ ኢኻ በለቶ። ካልእ ግዜ ኮን ቁሩብ ግዜ ተፈላሊና ክንረኸብን ከለና ብኣዝዩ ፍሉይ ናፍቖት ኢና ንተሓቋቁፍን ሰላም ንባሃሃልን። ሎሚ ደኣ እንታይ ተረኽበ በለቶ። ገጽካ ዝሪኦ ዘለኹ ናፍቖት ደይኮነስ ሓዘን እዩ። ብልብኻ ዘድመዮ ነገር እንታይ እዩ? ኣነ በዓልቲ ቤትካን ኣሚንካኒ እስኪ ንገረኒ በለቶ። ተርቢኖስ ንደቓይቕ ዝኸውን ስቕ በለ። ነቲ ሓቂ ክነግራ ኣይከኣለን። ኣብ ልቡኡ ንዘሎ ነቲ ናይ ጠርጠረ ጉዳያት ኩሉ እተንበሃላ ከቢድ ነበረ። ግዳስ ፍርቂ ሓቂ ንዝኾነ ሓሶት መረፀ። ቅንዕ ኢሉ እውን ሃብተይ ዝደኸም ኩሉ ዓመታት ዝለፋዕ ኩሉ ዝረሓፅ ኩሉ ሃብተይን ንብረተይን ከሲረ ኣነ ደይሓዘንኩ ደኣ መን ክሓዝን በላ። እዚ ቃላት እዚ ኣዝዩ ከቢድ እኳ እተነበረ ንእሌኒ ግን ኣዝዩ ቀሊል እዩ ዝነበረ። ንብረት እንተ ደኣ ኮይኑ ቀሊል እዩ ንኡ ዝኸውን ፍታሕ ኣይንስእንን በለት። ንሳ እትፈልጦ ሰብኣያ ተርቢኖስ ንብረቱ ደኣ እምበር ንልቡ ኣሕሊፉ ዝህብ ሰነፍ ከም ዘይኮነ ኣጸቢቓ ትፈልጥ ነበረት። በቢ ዝተመልአ ድምፂ ኣእዳው ሒዛ ናብኡ ገጻ ቀረበት። ነዚ ኢኻ ክንድዚ ዝሓዘንካ፣ ነዚ ኢኻ ክንድዚ ዝተጨነቕካ ዓባ ኢዮብ እስከ ንዘከሮ፣ ናይ እግዚኣብሔር ሰብ ንኢዮብ እስከ ሓደ ደቂቕ ንዘከሮ። እንታይ ድዩ ዝበለ? እግዚኣብሔር ሃበ እግዚኣብሔር ድማ ወሰደ፣ እግዚኣብሔር ዝኸብርን ዝተመስገነን ይኹን ከምኡ ደይኮነን ዝበለ። እንቋ ደኣ ንስኻ ብሰላም ተመለስካ ደኣ እምበር ኣብቲ ሎም እንተኸደ ጽባሕ ይመጽእ። ሕይወትካ ካብ ወርቅን ካብ ብሩርን ንላዕሊ እዩ። ሃብተይ ንብረተይን ስልማተይን ንዓይ ንስኻ ኢኻ በለቶ። እቲ ቃላታ ካብ መዓር ዝጥዕም እኳ እንተኾነ ተርቢኖስ ግና ከም ከቢድ ስሚ ኣዝዩ መሪር እዩ ዝነበረ። ነፍሲ ወከፍ ናይ መጸናንዒ ቃላታ፣ ነፍሲ ወከፍ ናይ እምነታ መግለጺ ኣብ እዝኑ ከም ክሕደት የጋውሕ ነበረ። ከመይ ጌራ ክሳብ ክንድዚ ትዋሳእ ብላ ሓሰበ። ከመይከ ወላ ሓንቲ ከም ዘይተፈጥረ ከም ንጹሕ ሰብ ከተምስል ትፍትናላ? ከመይከ ከተጸናንዕትን ትፍትናላ? ክብል ንነብሱ ሓተተ። ድሕሪ ዝተወሰኑ መዓልታት ስቕጥቑ ዘይሩ ንውሳንኡ ሓበራ። ድሕሪ ሕጂ ኣብዚ ሓንሳብ ከቢረ ዝነበርኩሉ ብውርደት ኣዝየ ኣማሚቐን ፈቒረን ናብ ዝነበርኩሉ ዓዲ ብሕስረትን ብልማኖን ክነብር ኣይክእልኒ። ስለዚ ካብዚ ዓዲ ኣርሒቐ ክኸይድ ኣለኒ። ናብ ዘይፈልጡኒ ናብ ዘይፈልጦም ንፋስ ታሪኸይ ናብ ዘይሓለፎ ርሑቕ ዓዲ ርሑቕ መገሻ ክኸይደ በላ። ናብኣ ገጹ ተጠውዩ ብትሑት ድምፂ ንዓኣ እውን ከም ዝበላ ስኺ ናብዚ ክትቅጽሊ ትኽእሊ ኢኺ፣ ኣዝዪ ጽብቕቲ ኢኺ፣ ንኣኺ ኩሎም እዮም ዝፈትዉኺ፣ ስለዚ ኣብዚ ዓዲ ክትነብሪ ትኽእሊ ኢኺ በላ። ንዝፈተኽዮ ንበሪ። እቶም ናይ መወዳእታ ቃላት ኣዝዮም ከም ከበድቲ ፍላጸዮም ነይሮም። ንዝፈተኽዮ ንበሪ። እዚ ምሉእ ሓሳባት ዝሓዘሎ ስውር እንጀላን ጠቐነን ናይ እሌኒ ልቦና ኣዝዩ ተፈታተኖን ኣዝዩ ከበዶን። ግዳስ ንሳ ኣብዚ ህሞት ዝንከላ እውን ልባ ኣይተለወጠን። ናይ ሰብኣያ ጋሻ ጠባያትን ጋሻ ቃላትን ክሳራን ካብቲ ዝወረዶ ዕንወትን ካብቲ ዝጠፍኦ ንብረትን ዝተላዕለ ደኣ እምበር
بخلق كم زي كونه لبا حسبه نبعتا أبعينتا قطم ميلو من داملقو بحقوس جزي مساخا خمزنا برخو حق جزي سأنت كاون كاباخا أيفلني أتينات كان فقرن سنيتن حبتي أيمتون حبت مسأنون أيفرسونيو أنا كاباخا تفلي أبزخون أخترس هيكالني نابتخدو زبلو خلو مساخا بخيدي تبل بزينا وصمت كلملستلو كلتيኦም ገዝኦም ክብሮም ዓዶም ቤተሰቦም ገዲፎም ብሓባር ስደት ፈለሙ ኣብ መንገዶም ዝተፈጥረ ዝፈጠሮ ጽሙዓ ኣዝዩ ዘፍርሕ ነበረ ሌኒ ናይ ሰብኣያ ልቦናን ፍቕርን ከመይ ጌራ መሊሳ ክትረክብ ከም ዘለዋ ክትሓስብን ከላ ተርቢኖስ ድማ ነቲ ኣብ ልቡ ዓፊኑ ሒዝዎ ዝነበረ ምስጢር ከመይ ጌሩ ከም ዝድርጓሓላን ከመይ ጌሩ ሒንኡ ከም ዝፈድን ዘሰላስልን ይሓስብን ነበረ መዓልታት ምስ ተጓዓዙ ሰብ ኣብ ዘይብሉ ምድረ በዳ ምስ በጽሑ ተርቢኖስ ክዕገስ ኣይከኣለን አንደበት ደው በለሞ ናብ ዓገጹ ጠመተ የኢንቱ ናይ ሕርቃን ሓልሓልታ የንጸባረቓ ነበራ ድምፁ የንፈጥፍጥ ነበረ እሌኒ ፈትወክን ከለኹ ድጸላእኸኒ ከኣምነክን ከለኹ ድጠለምክኒ እንታይ በዲለ እንታይ ኸጉዲለልኪ እሌኒ ብስምባደ እምነኾና ተረፈት እንታይ ኢኻ ትብል ደለኻ ንኣኻ ኣይጸላእኹኻን ንኣኻ ኣይጠለምኩኻን ነዛ ሓሳብ እዚ ካበይ ኣምፂኻዮ ተርቢኖስ መልሲ ቅድሚ መሃቡ ኣእዳኡ ናብ ጅቡኡ እትዩ ነቲ ተንኰለኛ ብጻዩ ዝሃቡ ኣምባር ኣብ ጅቡኡ መዚዙ ኣውፅኦም ነዚ ትፈልጥዮ ዶ ትብል አንጠልጢሉ ኣርኣያ እሌኒ ነዚ ምስ ረኣየት ኣብርሃ ክጠልመዓ ደለያ እንፋስ ሓፀራ ከመይ ብኸመይ መዓስ መን ከሂቡካ ክትብል ኣዝያ ሰንበደት እቲ ናይ ተሸቃጣይ መምጻእ ናይ ሰራሕተኛኣ እተዊ ተሓፀብ ዝብል ተንኰል ኩሎም ሓደ ብሓደ ከም ስእሊ ናብ ኣእምሮኣ መፀ ጥልመት ዝተፈጸመ ንሳ ዝገበረቶ ዘይኮነስ ንሳ ዝተጠልመቶ ምዃኑ ተረድአት ብዛዕባ እቲ ንገዛኣ ዝመፀ ጋሻ ብዛዕባ እታ ሰራሕተኛኣ ዝብለቶ ኩሉ ነፍሳ ክትሕፀብ ከም ዝኣተወት ድሕሪኡ እውን ነቲ ኣምባር ከም ድሰኣነቶ ንኩሉ ብዝርዝር ሓደ ብሓደ ነገረቶ ነቲ ሓቂ ክፈልጥ ኣንቀው በለት ተርቢኖስ ግና ዓይኑ ዓዊሩ ልቦንኡ ድማ ተደፊኑ ነበረ ስቕበሊ ልዕለዚ ብሓሶትኪ ኣይተሳቒኒ ዳኽለኪ ክብል ድረ ዝተሰብረ ልቡ ዝኾነ ዓይነት ሓቂ ክፈልጥ ድልው ኣይነበረን ጉዕዞኦም ቀጸሉ ሕጂ ግን እቲ ስቕታ ናይ ሓዘን ዘይኮነስ ናይ ፍርዲ ነይሩ ኣብ መወዳእታ ናብቲ ዘይውዳእ ደንደስ ባሕሪ በጽሑ እቲ ማዕበል ብቁጣ ይነድር ነበረ ልክ ኣብ ልቢ ተርቢኖስ ከም ዝንድር ዘሎ ደቃን ተርቢኖስ ኣብቲ ከባቢ ናብ ዘለዉ ጃልባ ዝሰርሑ ሰባት ገጹ ከደ ከቢድ ትእዛዝ ድማ ሃቦም ናብ ሰበይቱ ገጹ እንዳመልከተ ብመንጽር ቁመታ ንዓ ዝኸውን ሳንዱቕ ስርሑ በሎም እሌኒ ብስምባደ ሰቃዓየቶ ዝኸውን ኣይክእለን እዩ እቲ ዝፈትዋ ህይወቶ ህሊፉ ዝህባ ሰብ ኣይነበረን ግዳስ ኣብ ገጹ ዝረኣየቶ ዝሑል ስምዒት ናይ ሕነ መፍዳይ ናይ ጭካነ ናይ ሕርቃን ናይ ሞት ቁጥዐ ዝሓዘለ እዩ ነይሩ እንዲ ዝኾነ ኸዓ እቲ ናይ ፍርዲ ሰዓት ከም ዝኣኸለ ተረድአት እቲ ሳንዱቕ ተሰሪሑ ምስ ተወድአ ዓይና ዓይና እንዳጠመተ እታዊ ብላ ተንበርኪኻ ለመነቶ ብኽያ ተማሓፂነቶ እዛኑ ግን ክሰምዓ ፈቃደኛታት ኣይነበሩን
ምስኡ ዝነበሩ ሓለውቱን ኣገልገልቱን ብሓይሊ ተሰኪሞም ናብቲ ሳንዱቕ ኣእተውዋ። ኣብ ልዕሊኣ እውን እቲ ሳንዱቕ ተዓጽወ፣ ጸልማት ከበባ። ለኒ ኣብ ጸልማት እቲ ሳንዱቕ ኮይና ናይ ሰብኣያ ናይ መወዳእታ ቃላት ትሰምዕ። እቲ ድምፂ ምስቲ ንፋስን ምስቲ ማዕበልን ተሓዋዊሱ ናብ እዝና በጽሐ። ጌርክዮም ኣይገበርክዮም ከም ስራሕኺ እቲ ዝገበርክዮ ነገር ንሱ ዋሕስ ይኾንኪ ክብል ናይ ተርቢኖስ ድምፂ ሰምዐት። ብድሕሪዚ ነቲ እሌኒ ዝሓዘ ሳንዱቕ ናብቲ ባሕሪ ተደርበየ። ሰንኪ ሓደ ቁማር ብናይ ሓሶት ምስክርነት ዘይተደለየ ቁማር ብሂወት እንከላ ውሽጢ ሬሳ ሳንዱቕ ተዓጽያ ናብ ባሕሪ ተደርበየት። ሕማቕ ፍርዲ ኣብቲ ሳንዱቕ ናይ ሞት ኣብ ከርሲ ውቅያኖስ ኮይና ጸልማት ነጊሱ። ናይ ግዜን ናይ ቦታን ትርጉም ጠፊኡዋ። ትሰምዖ ነቲ ናይ ማዕበል ድምፅን ህርመት ልባን ጥራሕ እዩ። ብናይ ሰባት ፍርዲ ዝመተት እሌኒ ናይ መወዳእታኣ ጸሎታ ክተብጽሕ ከላ ተስፋኣ ተጸንቂቑ እዩ ዝነበረ። ግዳስ ናይ ሰብ ፍርዲ ምስ ተወድአ ናይ እግዚኣብሔር ምሕረት ይጅምር። ዋላ እኳ ናብ ባሕሪ ዝተደርበየትሉ ሳንዱቕ ናይ ሬሳ ኣብቲ ማዕሙቕ ባሕሪ እንተጠሓለ ንዓዓ ግን መድሕንታ መርከባ ኾነ። እቲ ናይ ሞት ሳንዱቕ ከም መርከብ ናይ ኖህ ኣብቲ ባሕሪ እናንሳፈፈ ካብቲ ጸልማት ማሕፀን ናብቲ ዘይፍለጥ ወጋሕታ ጉዕዞ ጀመረ። ብዙሕ መዓልታትን ብዙሕ ለይትን ኣብቲ ባሕሪ ተጓዕዘ። ኣብ መወዳእታ እውን እቲ ሳንዱቕ ብማዕበል እናተገፍዐ ናብ ሓደ ደንደስ ባሕሪ ገጹ ኣበለ። እቲ ደንደስ ባሕሪ ግዝኣት ናይ ሮማውያን ነበረ። ኣብቲ ግዜቲ ንዓለም ኣንፈጥፊታን ኣርዒዳን እትገዝእ ናይ ዝነበረት ሓያል ሃገር። ኣብቲ ግዜቲ ቆስጣንዲዮስ ወይ እውን ቁንስጣ ናይ መክሲሚያኖስ ቄሳር ኮይኑ ምዕራብ ሮም የመሓድር ነበረ። ኣብቲ መዓልቲ ድማ ናይቲ ግዝኣት ኣመሓዳሪ ቁንስጣ ኣብቲ ደንደስ ባሕሪ ምስቶም ዓቀይቶቱ ይዘናጋዕ ነበረ። አንደበት ድማ ናብቲ ብማዕበል ተገፊኡ ናብ ደንደስ ዝወፅእ ናብ ዝነበረ ሳንዱቕ ገጹ ጠመተ። ካብ ዓበ መርከብ ዝተሰብረ ታከት ዕንጨይቲ ድኸውን ወይስ ክቡር ሃብቲ ዘለዎ ሳንዱቕ? እቶም ወተሃደራቱ ብብታሃንጢኦም ከበብዎ። እቲ ንጉስ እውን ክፈትዎ ክብል ኣዘዘ። እቶም ወተሃደራት ሓፃዊን ገይሮም ነቲ ሳንዱቕ መኽደኑ ምስ ከፈትዎ ውሽጡ እንታይ ከም ዘለዎ ኣይፈለጡን። ዝበስበሰ ኣስከሬን ወይ እውን ዘይተዓደነ ወርቂ። አንደበት በቲ ዝረኣይዎ ነገር ግን ኩሎም ሰንቢዶም ብድሕሪት ኣበሉ። ሳንዱቕ ዝረኣይዎ ነገር ሞት ኣይነበረን።
ኣብ ውሽጢ እቲ ሳንዱቕ ዘላ ላኳ ክዳና ብማይ ተጠልቀየ ህፃውን ብጥሜትን ብፅምዕን ዘይምሱል ተመሰለ መልክዓ ግን ኣዝዩ ዘንፀባርቕ ኣዝያ ፍለይትን ጽብቕትን ጓል ኣንስተይቲ እያ። እሲኣ ደው በለት። የኢንታ ናይ ንጽሕናን ወይ ተባዕትን ምሳሌ እዮም ነይሮም። ገጻ ዝንበብ ዝነበረ ፍርሓት ደይኮነስ ዘይነጽፍ ተስፋይ ነይሩ። ጉስ ቁልስጣ ኣብ ዕድሚኡ ብዙሓት ጽቡቓት እዩ። ግዳስ እዚኣ ግን ፍለይቲ ነበረት። ንጽባቕኣ ኢኖቲ ግዳማዊ መልክዓ ካብ ውሽጢ ዝምንጩ ካብ ልቦናዓ ዝተሰረተ እዩ ዝነበረ። ናብኣ ቅርብ ኢሉ ስኺ መን ኢኺ ኣበይ ኢኸ መጺኺ ትብል ተወከሳ። ሌን እውን ነቲ ዝኾነ ኩሉ ዝርዝር ዕለለቶ ብዛዕባ ፍቕራ ብዛዕባ እቲ ዝተጠልመቶ ዘበለ ኩሉ ሓደ ብሓደ ኣዕለለቶ። ንጉስ እውን ብታሪኻን ብናታ ተባዕትን ቆራጽነትን ኣዝዩ ተገረመ። እዛ ጓል ኣንስተይቲ እዚኣ ብናይ ሰብ ክፋእቲ ናብ ሞት ዝተባረረት ዝተደርበየት ግዳስ በዘይረአ ሓይሊ ካብ ዝኹሉ መሰናኽላትን ድነሞትን ዘምለጠት ኖርማል ጓል ከም ዘይኮነት ኣመነ። ብናይ ሰባት ፍርዲ ዝመተት ናይ እግዚኣብሔር ፈቓድ ግን ናይ ክብሪ ዘውዲ ረኸበት። እታ ዝተናቐት እታ ናብ ባሕሪ ዝተደርቤት እሌኒ ናይ ዓለም ልዕሊ ሓያል ናይ ዝኾነት ናይ ሮም ንግሥቲ ኾነት። ምስጣ ሰበይቱ ገበራ ድሕሪ ቁሩብ ጊዜ ብ272 ዓመተ ምህረት ቤተ መንግሥቲ ናይ ሮም ብሓደ ወራሲ ዓራት ሓጎስ ተመልአ። እለኒ ወዲ ወለደት ስሙ ድማ ቆስጠንጢኖስ በለቶ። እዚ ቆልዓ እዚ ተራ ንጉስ ክኸውን ኣይኮነን ተወሊዱ። ንሱ ናይ ኣዲኡ ንብዓት ድሕብስ ናይ ታሪኽ ዓንፈት ዘማእዘን ናይ ትንቢት ውላድ እዩ። እሌኒ ኣብቲ ምቾት ቤተ መንግሥቲ እውን ኮይና ነቲ ዝሓለፈቶ መንገዲ መከራን ነቲ ዘድሓና ኣምላኽን ኣይረስዐትን። ወዳ ቆስጠንጢኖስ ናይ ሮማውያን ጥበብ ናይ ኩናት ጥራይ ዘይኮነ ካልእ ጥበብ እውን መሓረቶ። ኣብ ጸልማት ኣብ ምሸት በለሆሳስ ብዛዕባ ሓደ ኣምላክ ብዛዕባ እግዚኣብሔር ብዛዕባ ድሕነቱ ብዛዕባ መንገዱ ብዛዕባ ፍቕሩን ምህረቱን ብዛዕባ በረከቱን ኩሉ ሓደ ብሓደ ነገረቶ። ኣብ ሮም ኣብ ስውር ቦታታት ብስቅያት ብዛዕባ ዝሓልፉ ክርስቲያናት ብዛዕባ እምነቶምን ጽንዓቶምን ብዛዕባ እቲ ዝበጽሖም ሽግርን መከራን ሓደ ብሓደ ትምህሮ ነበረት። ኣብ ልበቲ ሓያል ወራሲ ዓራት ንግስነት ሮማ ነቶም ዝተናቕቑ ክርስቲያናት ናይ ድንጋጸን ናይ ራህራህን ዘርኢ ዘርአት። ነገር ግን ንጉሰ ነገሥቲ ወዳ ቆስጠንጢኖስ ብጥምቀት ውሉድነት ኣይረኸበን ነበረ። በዚ እውን ንግሥቲ እሌኒ ናብ ኣምላኻ ዝኽትብል ተመባጽዐት። ኦ እግዚኣብሔር ኣምላኽ ኣቦታተይ ኣምላከ ቅዱሳን ንወደይ ብፍቕርኻ ሲሒብካ ክርስቲያን እንተደኣ ጌርካለይ ነቲ ዝጠፍአ መስቀልካ ኣናዲ ክረኽቦ ቤተ
መቕደስ ስርሄውን ብኽብሪ ክቐምጦ እየ እትብል ተመባፅአት ትግዜቲ ጎይታናን ኣምላኽናን መድሃይናን ኢየሱስ ክርስቶስ ዝተሰቕለሉ መስቀል ሸርሒ ኣይሁዳውያን ኣበይ ከም ዝተቐብረ ጠፊኡ ነበረ። ነዚ ቅዱስ መስቀል ንምርካብ እምበኣር ንግስቲ እሌኒ ተመባፅዐት ዓመታት ሓለፉ። ቆንስጣ ሞይቱ ቅዱ ቆስጠንጢኖስ ናይ ኣቦኡ ዙፋን ወረሰ። ብትብዓቱን ብናይ ኩናት ብቕዓቱን ብሰራዊቱን ኣዝዩ ፍቱው ኮነ። ነገር ግን ናይ ሮም ግዝኣት ተኸፋፊሉ ነበረ። ቆስጠንጢኖስ ንመላእ ሮማ ንምቁፅጻር ምስ ተሃያል ጸላይኡ ምስ መክሲሚያኖስ ናይ መወዳእታ ግብግብ ናይ መወዳእታ ጥምጥም ክገብር ነበሮ። ኣብ 312 ዓመተ ምህረት ክልቲኦም ናይ ኩናት ሓያላት ኣብ ጣልያን ኣብ ከባቢ ሚልቪያን ዝርከብ ቢንቶ ተፋጠጡ። ሰራዊት ናይ ቆስጠንጢኖስ ብብዝሑ ካብ ሰራዊት መክሲሚያኖስ ኣዝዩ ዝወሓደ ነበረ። በዛ ወሳኒት መዓልቲ እዚኣ ቆስጠንጢኖስ ጭንቂ ተመሊኡ ናብ ሰማይ ክዕዘብ እንከሎ ሓደ ኣዝዩ ዘገርምን ካብ ሕጊ ተፈጥሮ ወፃኢ ዝኾነን ምልክት ተዓዘበ። ልዕሊ ፀሓይ ድምቀት ዘለዎ ኣብ ናይ ፀሓይ ብርሃን ኣዝዩ ዝደምቕ بفلوي ملكت تستسرح مسكال أب سماي تعذب أب تحت مسكال ون بقانقو لاتين تتصحفة بز ملكت زي عوت كتركب يخازبل ترأي تاهم موتتيا قسطنطينوس أديو بحسانتو تنقروز نبرت كلو نقر ذكرة أديو أمنت صناعات نايتهم كريستيانات كلو نقر نقو مليسو تبعات حابو بديو دسامهم زنبرو تاريخات نابلبونو كمالالسو جمرو شو نت تاريخ أور تبعله تأزازو أما حلالفه بنفسك كفافراس ناي عقلقلتين ناي سراويتين ناي عقلقلتين ملكة مسكال سألولو ملكة مسكال كبرولو كبل عززة نصباحيتو توم سراويت ناي قسطنطينوس نابتو خوينات دعاتو ملكة نسري زي كونس ملكة مسكال كونا وزيتون تاريخ زغير أزيو زغرم نبرا سراويت ناي مكسيميانوس ጾም ተደምሰሰ ንሱ ናብቲ ውሕጅ ጣሓለ መተ ቆስጠንጢኖስን ንበይኑ ናይ ሮም ግዝኣት ንጉሰ ነገስት ኮይኑ በሓተ ዝዓወት እዚ ናይ ዓውደ ኩናት ዓወት ጥራሕ ኣይኮነን ናይ መስቀል ዓወት እምበር ሕርዛ መዓልቲ እዚኣ ንጉሰ ነገስት ቆስጠንጢኖስ ነታ መላእ ዓለም እትፍንፈንን መላእ ዓለም እትሳደድን ዝነበረት ክርስትና ተቐበለ 313 ዓመተ ምህረት 300 ዓመታት ድጸንሐ ዘመነ ሰማዕታት ክሳቀዩ ነብሶም ንኣራዊት ክወሃቡ እንከሎ ብደዎም ብእሳት ዝቃጸሉ ዝነበሩ ክርስቲያን ኣዋጅ ናጽነት ነይሩ። ክርስትና ኣብ ሮም ሃገራዊ ሃይማኖት ኮነ። ዘመነ ሰማዕታትን ብወዲ ንግስቲ እሌኒ ኣብ ዘመነ ንጉስ ቆስጠንጢኖስ أبقى تنقص كي تطمق كريستيان كونه نقص إليني نزخلو أب 8 عمتها رأيت ودان عالم كغير تعذبت يتلوتا ملاش مليونات مدحن كخون كله تعذبت داس حد نجر تريفلو مبزعة ودان نقزاتون زرحانهم نتي مسكال أب تاريخن كاب عين دك سباتن خوال استقبره جناي كريستوس قدوس دم زفسسو كبور مسكال ناي مركاب تتقبيرو زولو في حركة ناي موتسا نبزعا ملخا نقولو تمنيتاتا فتيمو لايو ودا كريستيان نغوس كوينولو زرف نغرن تدعا حاليو بناتا مبزعايو بمسارتتي مبزعا وعزوعات تجمرلو عالتي بزحة نبي يروساليم تستقبر برحان كتنادي ودا نغوس قسطنطينوس ناديو مبزعا مسمعه ليتان حسابات لبان ناديو نخسمر تدلي زبل نغر كله كتحابران كله نغر كسنقان اديو نتي عوت نخغونا صف زغبرو مسقل نختنادي بسناي تمنيت افانوا اب 327 عمته مهرت يروساليم قدم حجي رياتو زي تفلط عينت سلفي انجدا زي سلف زي اب عوده خوينات ناي زتعوتو عينت سلفي ايكونن زي توم حيالات وتحدرات روما اب عوده خوينات ناي زصنبا عقداوم رازان باديلان زحزلو يعلم غزايت زخونت روم بامنت حانتي عرغاويت نغستي دتمرحاتلو
ታሪኻዊ ጉዕዞ እዩ ነይሩ። ንግስቲ እሌኒ ኣብ 80 ዓመታ ገጻ ብዝግመት ዘመን ዓጢሩ ካላታ ብዕድመ ዝደኸመ እኳ ተመሰለ። ዒንታ ግን እምነትን ትብዓትን ሓንቲ ጎርዞ መንእሰይ ዘንጸባርቕ ነበረ። እዚ ጉዕዞ እዚ ናይ መወዳእታን ህይወታ ኣዝዩ ዝኸበረን ተልእኾ እዩ ዝነበረ። እቲ ዝተቐብረ ብርሃን፣ እቲ ዝተረስአ ምልክት ናይ ዓወት፣ እቲ ዝጠፍአ ናይ ዓለም መድሓኒት ናይ ምርካብ ፍሉይ ተልእኾ። ኢየሩሳሌም ግን ምስጢራ ብቐሊሉ ተቃልዕ ኣይነበረትን። ከተማ ስቕ ደበለ እዩ። እሌኒ ሊቃውንታ ሓተተት፣ መዛግብቲ ታሪክ ፈተሸት፣ ዓበይቲ ዓዲ ኣማኸረት። መልሲ ግን ሓደይ ነይሩ፣ ስቕታ። 300 ዓመታት ነዊሕ ግዜ እዩ። ወለዶ ብወለዶ ተተኪ እዩ። ዛንታታት ናብ ጽብጽዋይ ተቐይሮም እዮም። ቦታታት ኣስማቶም ተቐይሮም እዮም። ብዓንዲ ርእሱ እውን እቲ መስቀል ዝተቐብረ ምእንቲ ፈጺሙ ክርስሳዕ እዩ ዝነበረ። ነቲ ቦታ ኮነ ኢሎም እንዳጓሓፍ ገይሮም እዮም ነይሮም። ልዕሊ 300 ዓመታት ምስ ጽላዓት ዝተሓወሰ ጓሓፋት ናይቲ ከተማ ብምሉኡ ኣብቲ ቦታ ከም ዝእከብ ተገይሩ ንእምባ ቀራንዮ፣ ንእምባ ጎልጎታ፣ ካብቶም ካልኦት እምባታት ንምፍላይ ክሳብ ኣዝዩ ዘጸግም ብሰንኪ ጓሓፍ ተመሳሲሉ ነበረ። እቲ ጉዳይ ኣዝዩ ተስፋ ዘቑርጥ እዩ ዝመስል ዝነበረ። ተልእኾ እውን ዘይከኣል መሰለ። ዳስ ሓደ መዓልቲ ተጸሎታ መልሲ ረኸበ። ካብታ ናይቲ ከተማ ኣይሁዳውያን ዝኾነ ሓደ ኪርያኮስ ዝበሃል ኣረጋዊ ዕድሚኡ ልዕሊ 100 ዓመት ዝሰገረ ኣብታ ከተማ ከም ዘሎ ሰምዐት። ንሱ ካብቶም ኣቦሓጎታቱ ብምስጢር ዝመሓላለፍ ዝነበረ ዘረባ ከም ዝፈልጥ ይዝንቶ እዩ። ወተሓደራታ ነቲ ኣረጋዊ ኪርያኮስ ሒዞሞ ኣምጽእዎ። ኪርያኮስ እውን እንዳንፈጥፈጠ ኣብ ቅድሚ ንግስቲ እሌኒ ጠጠው በለ። ንግስቲ እሌኒ በለሆሳስ ኣይትፍራሕ፣ ሕና እነደሊ ንሓቀ ጥራዩ በለቶ። እቲ ኣረጋዊ ኪርያኮስ እውን ብዘንፈጥፈጥ ኣጻብዕቱ ናብቶም 3 እምባታት ኣመልከተ። ኣቦሓጎታተይ ካብዞም 3 እምባታት ኣብ ሓዲኦም ከም ዝቐበርዎ ይዛረቡ ነበሩ በለ። ቅዳስ ካብዘን 3 ዓይነይቲ ከም ዝኾነት ብፍለይቲ ኣይፈልጥን በለ። ተስፋ እንደገና ናብ ጥርጣረ ተመልሰ። ሓደ ናይ ዓለም ድሕነት ዝተፈጸመሉ ቅዱስ ስፍራ ክኸውን እንከሎ እቶም 2 ገና ንዋራን ተንኰልን ብኽፍኣትን ዝተኣከቡ ኩምራታት ናይ ሓመድ ነበሩ። ብጌጋ ነቲ ካልእ ምፍሓር ናይ ሓሶት ተስፋ ምጽዓብ ውድቀት ቃልዒ ዝነበረ ሞት ሓቂ ብምንታይ ይፈለጥ? ናይ ሰማይ ምስጢር ከ ብኸመይ ይገለጽ? ብዙሕ እዩ። ድሕሪ ነዊሕ ድኻም ኣረጋዊ ኪርያኮስ ስኸውን ብኸንቱ ኣይትድከሚ፣ ሰባት እውን ኣይተድከሚ። ዕንጨይቲ ይተኣከብ፣ ብሓውን ነንድዶ፣ ቃንውን ግበርሉ። እቲ ናይ ትኪ ናይ ዕጣን ናብ ሰማይ ደይቡ ናብ ምድሪ ምስ ተመለሰ ኣንፈቱ ርኢኺ ነቲ እምባ ኣፍርዮ። እዚ ምልክት እዚ እውን እቲ መስቀል ክትረኽብዮ ኢኺ በላ። ኣብዚ እምበኣር እምነት ናይ ንግስቲ እሌኒ ካብ ሓይሊ ሴፍ ሮማውያን ወተሃደራትን ካብ ኣዋጅቶም ቄሳራት ንላዕሊ ሓያል ምዃኑ ዝተረኣየሉ ኣጋጣሚ ዝኾነ እቲ ፍታሕ እውን ምድራዊ ዘይኮነ ሰማያዊ ምዃኑ ተረድአት። ከምቲ ኣረጋዊ ዝበላውን ነቲ ህዝብን እቶም ወተሃደራትን ነገረቶም። ብትእዛዝ እውን ኣመሓላለፈት። ዓብዪ ናይ ዕንጨይቲ ኩመራ ዳመራ ኣዳልው በለቶም። መንጎቶም ዓበይቲ 3 ጎቦታት ኣብ ዝነበረ ጎልጎል ኣዝዩ ግጅፍ ዝኾነ ናይ ዕንጨይቲ ኩመራ ኣዳለወት። እሳት እውን ተወልዐ። ሽዑ እቲ ንግስቲ ካብ ሊባኖስ ዘምጸቶ እቲ ኣዝዩ ክቡር ዕጣን ኣምጽያ ብብዝሒ ኣብ ልዕሊ እቲ እሳት ከም ዝገብሩ ገበረት። ህዝቢ ብስቕታ ይዕዘብ ነበረ። እዚ እንታይ ዓይነት ስርዓት እዩ? እዚ እንታይ ዝብልዎ ዳሕሳስ እዩ? ክብል እቲ ህዝቢ ደንጺዎ ነበረ። እቲ እሳት ምስ ተናኸሰ ግዙፍ ነበልባል ናይ እሳት ናብ ሰማይ ገጹ ተወንጨፈ። ሽዑ ንግስቲ እሌኒ ኣብ ቅድሚ ህዝባ ናብ ኣምላኽ ተንበርኪኻ ናብ ኣምላኻ ክትጽሊ ጀመረ። ጎይታይ ኣምላኽ ሰማይን ምድርን ንዓይን ባርያኻ ምልክት ሃበኒ፣ ወድኻ ንዓለም ዘድሓነሉ ንኣይ እውን ካብ ሞት ዘድሓነኒ እቲ ቅዱስ መስቀል ዘለዎ ቅዱስ ስፍራ ሓብረኒ ክትብል ለመነት። ሽዑ እቲ ተዓምር ተፈጸመ። ናይ ዕጣን ትኪ ዝተሓዊ ተጸምቢሩ ትኽ ኢሉ ናብ ሰማይ ደየበ። ደቓይቕ ዝተፈለየ ነገር ኣይነበረን። ድሒሩ ግን ተተኪ ደው በለ። ኣብ ሰማይ ከም ዝተሰቕለ ፍሉይ ደመና ብሓደ ተኣከበ። እቲ ህዝቢ ብስቕታ ተዓዚሙ ነቲ ቅድሚ ሕጂ ተራእዩ ዘይፈልጥ ዝነበረ ተኣምራት ይዕዘብ ነበረ።
ዕጣንውን ህይወት ከም ዘለዎ ለኮታዊ ትእዛዝ ከም ዝተቀበለ ልእኽተኛ ተኪ ጣጭኡ ቀይሩ ናብ ምድሪ ገጹ መለስ ጀመረ። ተኪ ካብቶም 3 እምባታት ፈልዩ ናብ ሓደ ገጺኡ ግስግስ ድነበረ። እምባ ምስ በጽሐ ኣይተበታትራስ ከም እዙዝ ኣገልጋሊ ክሳዱ ከም ዘድነነ ሰብ ኣብ እምባተ ጎቦ ሰገደ። ቅዱስ ያሬድ ኣብ ዜምኦ ከም ዝበሎ እቲ ተኪ ሰገደ እቲ ምልክት ተገሊጹሎ ብሰማይ ምድሪ ዛሪቡሎ ዳሞቲ ዝነበረ ሃንቀውታን ጸጥታን ናብ ኣዝዩ እሙር ዕልልታን ዋጭዋጭታን ተቀየረ። እቶም ህዝብን እቶም ወታደራትን ብእምነት ተመልኡ። መስከረም 16 ተተኪ ኣብ ዝሓበሮም ኣብቲ እምባ እቲ ዓብዪ ኩዕታ ተጀመረ። ስራሕ ኣዝዩ ከቢድ ነይሩ። ናይ 300 ዓመታት ጓሓፍን ሓመድን ናይ ጽላኣትን ናይ ክፍኣትን ተንኰላትን እምባ ምፍሓር ኣዝዩ ከቢድ እዩ። እቶም ወታደራትን እቶም ሰራሕተኛታትን ን7 ወርሕ ليتن معلتن كيدخمو فحرو مودعتاون قابت 10 عفتح باديلا بحد سراحتنيا فليت دمزي تسمعت نعين جيت دمزي سراح الدوبلة كلهم بسقطها لا تتبيو تنقاقا كخوتو جمرو فلما نتناي مجمريا مسكال ترخبه دحرون ناي تخالعي دحرون ناي تسالساي 3 مسكال انا تقا تقبيرو بحد ترخبه حقوسهم ودعتاي نورون قداس تحقوسهم كما قصبت املكت حتى عتوه 3 مساقل حدا ناي غويتا كلته دما ستوم مسؤوس تسقلو نايتوم شفاتو مسقل مو ناي كبر غويتا ناي زخونه ناي غويتانا املاخنا مداينا ኢየሱስ ክርስቶስ መስቀል ኣይናዩ ብዛሃብ ሞት እዚኣ ተኸባብቲ ናይ ቀብሪ ስነ ስርዓት ይፍጸም ነበረ። ሽዑ እዛ ንግስቲ እሌኒ ሓደ ሓሳብ መጸላ እቶም ነትሞት ዓስከሬን ተሰኪሞም ዝነበሩ ሰባት ደው ከም ዝብሉ ገበረት። ዓስከሬን እውን ናብኣ ከምጽእዎ ኣዘዘት። ናብቲ ሕዝቢ ገጻውን ጥዊላ ዓውታ ናይ ጎይታ መስቀል ሞት የተስኡ በለቶም። የትሞት አስከሬን ጥንቃቃ አልኢሎም ኣብቲ ቀዳማይ መስቀል ኣንበርዎ። ዝኾነ ነገር ኣይነበረን። ህዝቢ ይጽበሎ ብሓንቀውታ እቲ አስከሬን ናብቲ ካልኣይ መስቀል ተወሲዱ ኣብ ልዕሊኡ ተገብረ። እጅውን ከምኡ ሓድሽ ነገር ኣይነበረን። ህዝቢ ብቀቢጸ ተስፋ ትሕምሕም ክብል ጀመረ። እጅውን ንመበል ሳልሳይ ግዜ እቲ አስከሬን ብጥንቃቃ አልኢሎም ኣብቲ ሳልሳይ መስቀል ኣንበርዎ። ሓንደበት እውን ትሞት ሰብነቱ ከንፈጥፍጥ ጀመረ። እንቱ ተኸፍታ ዝመተ ሰብ ኣብ ቅድሚ ዝኹሉ ሰብ ካብ ልዕሊ እቲ መስቀል ተንሲኡ ደው በለ። ሽዑ ኢየሩሳሌም ቅድሚ ሕጂ ሪኣቶ ዘይትፈልጥ ኣውያትን ዕልልታን ተናወፀት። ንግስቲ እሌኒ ብንብዓት ተሓፂባ እቲ ን300 ዓመታት ኣብ ሕማቕ ጓሓፍ ተጓሒፍዎ ንዝነበረ ክቡር መስቀል ሰገደት። 300 ዓመታት ተቐቢሩ ዝነበረ ብርሃን እንደገና ንዓለም ተገልጸ። ወረከብናሁ በኦመ ገዳም ንበውእ እንከሰ ውስተ አብያቲሁ ለእግዚአብሔር ወንሰግድ ውስተ መካን በቆመ እግረ እግዚእነ መስቀል ኃይልነ መስቀል ሊሳነ መስቀል ጽንዕነ መስቀል መድኃኒተ ነፍስነ አይሁድ ክህዱ ንህነሰ አመነ ወእላ አመነ በኃይለ መስቀሉ ድህነ ሎቱ ስብሐት